كبرات تخطاتلتي فري برودكشنز كميك أنيكم هاللخم دحندو أنيكم بخلو نابراخم سلام حاقوسن كله دعمينا نمنه بزوانزي أب بيرث أستراليا خوينة كل ما حد عمتن فرقاني خون زلا لخوكم دكتور تافرة أب ناتو أوفيس لوم دما قلقل خابوخن مهار مسئل لخو مسانا تصنحو بروغرام ناختكاتاتلو عدماكم دكتور تافرة حوي كم زيلكا بزوحنا قر مسوقات كفيلكا كم زعلت جزيغ تبني سلز فقدكا بشم فري برودكشنز بالتعمي كمسكنك عدلي حالفة جزيد قبرنا يوك أنا محتت بزوحات سبات كم استمهرلو يستقم يلوم كم تزاروس خم سميعك الله أنا بزوح سميع له سديدهم لنا له لومي ناتا مقصلتا قبل عيو كندربلو دسي بلاني كم حدا حكيم بزوح تمكرو سلازلوكا خابو قال خنك أدحي للي سلازين هبتا حطو كغيدي أنا هون كمنا وحطو مخاتكا كمسكنو فوتو بمجمريان እግዚአብሔር አምላኽ ዕድመን ጥዕናን ሓይሊ ሂቡ ኣብ ዘብፅሐና ዝጋብሎም ዝሓለወና ንኣምላኽ ይመስግኖ ደሊ ቀፂለ ከዓ ብፍላይ ንኣኻ ዳንኤል ሓወይ ኣብ ዝተፈላለየ ክፍሊ ናይ ዓለም እንዳተዘዋወርካ ንህዝቢ ጠቅም እዩ ዝበልካዮ ኩሉ ምድላዋት እናገበርካ ከይሰልካ ከይደኸምካ ክትስዕር ከለኻ ብጣዕሚ እየ ዝሕጎስ በኣኻ ስለዚ እግዚኣብሔር ኣብዚሑ ጸጋ ኸበካ ሙሉእ ጥዕና ኸበካ ንዓኻ ንቤትካ ክባርኽካ ጽሊ ኣምላኽ ይመስገን ና ሓኪም ክርኢ ደልዩ ሓደ ሰብ ምስ ዝመጽእ ክገብሮ ዘለዎ ወይ ከምዚ እንተንገብር እትብሎ ምኽርታት እንታይ ምሃብካና ናብ ሓኪም ክንከይድ ከለና መጀመርያ ሰባት ክድንጉ የብሎም ከምቲ ዝበልናዮ ብፍላይ ኣብ ከምዚ ኣመሰለ ዓዲ መጺኻ ክግበር ዝከኣል ተኽእሎታት ብዙሕ እዩ ዘሎ እንታይ ከይገብሩለይ ዝበሃል የለን ብዙሕ ተኽእሎታት እዩ ዘሎ እዚ ዕድል እዩ ስለዚ ሰባት ቀልጢፎም ናብ ሕክምና ኸድለዎም ዝኾነ ይኹን ዘይንቡር ነገር ዘጋጥሞም ቀልጢፎም ክመፁ ከም ዘለዎም ይሕበር ንኣብነት ናብቲ ጀነራል ፕራክቲሽነር ተዳ ኮይኖም እቲ ዘድልዮም ሕማም ግና ብንጹር ክነግሩ ተዝኽእሉ ኣነፂሮም መዓስ ጀንቢርዎም እቲ ሕማም ኣበያናይ ክፍሊ ናይ ኣካላቶም እዩ ዘሕምሞም ዘሎ ምስኡ እውን ምናልባት ዝፈተንዎ መድሃኒታት ክህሉ ስለ ዝኽእል እንታይ ዓይነት መድሃኒት ይወስዱ ከም ዘለዉ እንተዳ ፈሊጦሞ ኣነፂሮም ፈሊጦም ክመፁሎም ተዘይኮነ ከዓ ብፅሑፍ መልክዕ ሒዞሞ ክመፁሎም ካብኡ ዝተረፈ ከዓ እቲ ዝወስድዎ መድሃኒት ኣኪቦም ከምፅዎ ክኽእሉ ኣለዎም እዚ ነቲ ሓኪም ሕግዞ እዩ እንታይ ዓይነት ቀልጢፎም ሕክምንኦም እንትፍለጥ ሕማሞም እንትፍለጥ እንደገና ከዓ ወይ ራጂ ዝገብርዎ ተዳልዩ ኮይኑ ወይ ናይ ዝሓለፈ ሕዱር ዝፀንዐ ሕማም ተዳልዩዎም ኮይኑ እስታት እውን ክፈልጥዎ ክኽእልዎ ኣለዎም ካብ ቤተሰብ ዝመሓላለፍ ቤተሰብ ወይ ስድራ ቤት እንታይ ዓይነት ሕማም ሓሚሞም ነይሮም እዚ ከምዚ ኣመሰለ ኩሉ ጠርኒፎም ተዳመፂሞ እቲ ሕማም ንኽፍለጥ ቀልጢፉ ጡርኑፍ ዝኾነ ፅሙቕ ኣቢሉ እተን ዘድልያ ምልክታት ክነግሮ ከሎ ነቲ ሓኪም ኣነፂሩ ሽዑ እቲ ሓኪም ዝሓተቶ ዘበለ ክትምልስ ትኽእል ኢኻ ምክንያቱ ሓንሳእ ዘይፍለጥ ሕማም ከሎ ካብ ላዕሊ በቃ ዝተረፈኒ የብለይን ኢልካ ኣብ ኮለል ብዙሕ እንድሕር ትሕልፍ ኮንካ ሸንኮለል ኢኻ ተብዝሕ ዘለኻ እቲ ሓኪም እውን ኣብ ምንታይ እንታይ ከተኮር ከም ዘለዎ ብፍላይ ንደቂ ህዝብና ክንርኢ ከለና ኣብ ብካልቸር ዝተፈለየ ህዝቢ መፂኻ ኣብ ፃዕዱ ክትመፅእ ከለኻ ኣነፂርካ እቲ ዘይነገርካዮም ንክርድኡ ከፀጉሞም እዩ መድሃኒት ሓኪም እንድሕር ኢሉካ መቸም ኩሉ መድሃኒት ሳይድ ኢፌክት ይህልዎ ኢለ ሓስብ ዘይብሉ ኣሎ ድዩ ክውሰድከ ኩሉ ኣለዎ ድዩ ወይ ሓኪም ከዓ ክጋገ ስለ ዝኽእል ምናልባት የፍርሓካ ሓንሳብ እንታይ ንበልካ ኣብዚ እዚ ብጣዕሚ ፅቡቅ ሕቶ እዩ ኣብ ከምዚ ዘለኽዎ ዓዲ ኣብ ባዕሊ ኣውስትራልያ ተዳ መፂኻ መብዛሕትኡ እዋን እቲ ዝእዘዝ መድሃኒት ብጣዕሚ ጠቃምን ኣገዳስን እዩ ግን እንታይ ኣሎ መስለካ ሰባት ነቲ በቲ መድሃኒት ምውሳድ ክስዕብ ዝኽእል ፀገማት ወይ ከዓ ሳይድ ኢፌክት ንብሎ ይፈርሁ ስለ ዝኾኑ ብዙሕ ኣፍልጦ ስለ ዘየለ ዋላ እቲ መድሃኒት እንተተኣዘዘ ዘይወስድዎ ሰባት ክህሉ ይኽእሉ እዮም ዘይወስድዎ ሰባት ብዝተፈላለየ መገዲ ወይ ብፍርሒ ወይ ከዓ ብሸለልትነት ብዘይምፍላጥ እዚ ንዝተፈላለየ ዓይነት ሕማማት ክኸውን ይኽእል እዩ
قالوا عينت مدهانيتات እቲ ሕማም ፈውሲ ስለ ዘይብሉ ማለት ክሓውስ ስለ ዘይክእል ንነዊሕ ዝፀንሕ ሕማም ስለ ዝኾነ ቀፃሊ መድሃኒት ዘለካ ቀፃሊ መድሃኒት ዘለካ ተዳ ቀፃሊ መድሃኒት ዘይወሲድካ ክደግስ ይኽእል እዩ ሕማም እንደገና ክሳቂካ ማለት እዩ ስለዚ ብሓኪም ዝተዋሃበ መድሃኒት ተኸታቲልካ ክትወስዶ ክትክእል ኣለካ እንተ ደኣ ምናልባት ሕቶታት ኣሊኹ እቲ ሓኪም ከብርሃልካ ይኽእል እዩ ዝኾነ ይኹን ሕቶት ኣለካ ኣነፂርካ ሕተት መልስኻ ክወሃበካ ይኽእል እዩ ምስቲ ሕክምና ድፈትዎ ድማ መንፈሳዊ ነገር ዘሎካ ብቓል ኣምላኽ ክትከይድ ዝደሊ ሰብ ኢኻ ሕጂ ዘይምእማን ድዩ ናብ ሓኪም ምኻድ ከም ኣመንቲ ንእግዚኣብሔር ኣምላኽ ከም ዘሕዊ ከም ዝፍውስ እንድሕር ተረድየ ናብ ሓኪም ምኻድ የድልየኒ ወይስ እቲ ኩሉ ተበፂሑ ዘሎ በብዓይነቱ ሕክምናዊ ኣስተዋፅኦ ዘመናዊ ዝኾነ ሕክምና ካብ እግዚአብሔር ኣምላኽ ዝተዋህበና እዩ ስለዚ እዚ ተዋሂቡ ዘሎ ፍልጠት ኩሉ ተበፂሑ ዘሎ ብግቡእ እንተ ደኣ ተቐጥምናሉ ምስቲ እምነት ዝያዳ ተወሳኺ ብልጫታት ክህልዎ ኣለዎ ይላክል እምነት ኣድላይ እዩ ኣብቲ ርእሲ እምነት ንኣምላኽ ከዓ እቲ ኣሎ ዝበሃል ሕክምናዊ ነገር ክንጥቀመሉ እግዚአብሔር ዝሃበና ኣስተዋፅኦ ፍልጠት እዩ ንኣብነት ተዳ ክህበካ ኮይነ ሓንቲ ሰበይቲ ብኤችኣይቪ ሕማም ትጥቃዕ ሰበይቲ እያ ሕጂ ገሻን ኣብ ኣፍሪቃ ምስ ከደት ክትምለስ ከላ ኣነ ብፀሎት ተፀሊለይ ሓዊዐ ስለዚ እዚ ሕማም እዚ ካባይ ጠፊኡ ለየ ዝኣምን ኢላትኒ ማለት እዩ ነዊሕ ዓመታት ይገብር ከምኡ ምስ በለትኒ ኣነ ከዓ ኣነ እውን ከማኸ ይኣምን እየ እዚ ከዓ ዓብይ ታሪክ እዩ ማለት እዩ ክፍለጥ ዘለዎ እዩ ስለዚ እንተ ደኣ ናይ ሓቂ ሓዊኺ ኮንኪ ብሳይንስ ክረጋገፅ ኣለዎ እቲ ሓማም ፈፂማ ክትጠፍእ ኣለዋ ኩላህና ከዓ ከነመስጊንና ሓቂ ተዳ ኮይኑ ማለት እዩ ተዘይኮነ ግን መድሃኒት ዝተዳ ኣቋሪፅኪ መድሃኒት ብዘይ ምውሳድኪ ናብ ሞት እውን ክትበፅሕ ትኽእል ይኽእል እያ ማለት እዩ ስለዚ ደም መርመራ ምስ ገበርና ኣላ ናይታ ሰበይቲ እቲ ወስዶ ነበረት መድሃኒት ስለ ዘቋረፀቶ እቲ CD4 ካውንት ዝበሃል ታሕቲ ዘቢጡ እቶም ቫይራል ሎድ ዝበሃሉ ናይ HIV ቫይረስ ከዓ ላዕሊ ወፂ ማለት እዩ ቁፅር ከሎ ማለት እዩ ስለዚ እዛ ሰብ እዚኣ ዘይምእማን ዘይኮነሲ እቲ ክትወስዶ እግዚአብሔር እውን ዝሃባ መድሃኒት ብዘይ ምውሳዳ ገዛ ርእሳ ትብድል ኣላ ክትመውት እያ ማለት እዩ ስለዚ ዘይምእማን ዘይኮነሲ እቲ እግዚአብሔር ዝሃበና እውን ብግቡእ ክንጥቀመሉ እንተ ደኣ ናይ ብሓቂ ኣሚንና ኮይንና ከዓ ብሳይንስ እውን ክረጋገፅ ክኽእል ኣሎ ናይ ኣእምሮ ፀቕጢ ዘለዎም ዲፕሬሽን ዘለዎም ሕማት እውን የጋጥሙ ድህሉ እዚ እውን ምስቲ ክርስትና እምነት ምስቲ ሜዲሲን ከመይ መገለፅካዩ ሰባት ብብዙሕ ሽግርን ፀበባን ክሓልፉ ከለዉ እዚ ሕሱ በሰላ ኣብ ኣእምሮ ይገድፍ እዩ ብፍላይ ብውግእ ወረውግእ ዝሓለፉ ሰባት ንነዊሕ ዓመታት ኣብ ውግእ ዝተሳተፉ ሰባት ብእንግሊዝኛ በዚ ፖስት ትራውማቲክ ስትሬስ ዲስኦርደር ዝበሃል ነገር ስለ ድሳቀዩ መብዛሕትኦም ኣይድቅሱን እዮም እቲ ጭንቀት ይረኣዮም እዩ ብዙሕ ኣሰቃቂ ሕማማት ይረኣዩ ስለዚ በዚ ከምዚ ኩነታት ሓሊፎም ዋላ ኣብቲ ምዕቡል ሃገር ምስ በፅሑ ከዓ ኣብ ዝተፈለየ ናይ ማሕበራዊ ናብራ ክኣትዉ ከለዉ ዝገደደ ፀቕጢ ይፈጥረሎም ስለዚ በዚ ከምዚ ዝመፀ ብዙሓት ሰባት ብጭንቀት ይሳቀዩ እዮም ብዙሕ ረድኤት ከዓ የድልዮም እዩ ስለዚ እዚ ከም ዘድልዮም ፈሊጦም ሕክምና ክደልዩ ክኽእሉ ኣለዎም ኣነ ከምዚ ዘጋጠመኒ ሓደ ሰብ ኣሎ ብዙሕ ዓመት ኣብ ውግእ ዘሕለፈ እዩ እቲ ሰብ ንሕክምና ተላኢኹ ናባይ ምስ መፀ ንሱ መብዛሕትኡ ዘውርየለይ ብዛዕባ እቲ ኣብ ኣካላቱ ዘሳቅዮ ሕማማት ቃንዛ ከምዚ ገብረኒ የሳቅየኒ ሸቕ የብለኒ ዝዓይነት እዩ ትግረል ንስታት መርመረ ብዙሕ ክረኽበሉ ኣይከኣልኩን ግን እቲ ዊለ ኣብ ስነ ኣእምርኡ ክምርምር ምስ ጀመርኩ ግን ብብዙሕ ጭንቀትን ሽግርን ዝሓልፍ ዘሎ ሰብ እዩ ብዙሕ ዓመታት ኣብ ውግእ እውን ዝተሳተፈ ብምዃኑ ዳርጋ ድቃስ ዘብሉ ዝበሃል የብሉን ይበህርር ለይቲ ለይቲ ቀትሪ ከዓ ምስ ተስአ ስለዘይደቀሰ ሓይሉ ይደክም
ببزح نجار كشجر مسرع هو نسخان بقى كم زعانة شجرات سلازلك كتفتونه زدلك مدهانيت على مدهانيت تخاخت مكاي إلى مدهانيت مسجمر كله من قصقاس كزوتركم زلوا مخركوا من قصقاس جميرو مدهانيت ككتاتل جميرو بس خمسة عينت عبي حاجة زرخيبو السبز تصبق ينبرالو سلازي بزحات منأسات بس خمسة تدا حلفهم كناس عنصيهم أبوزح نجارات كباسيهم كتشغاچقيهم أبتزخدوا عدي تسديدهم كيدهم سي أبكندي نرؤسهم كينهم نخالقوا تزخونوا نفس عرسون كمرحوا يكولنا أبوزح چنكاتن شجرن حلفون كابو جزء عرسون بساقلت كفتسمو خليهم سلازي نزل خمسة مسألة حمام ناي أمره زلهم سبت كلتفهم ناي أمره حكمنا تغيرهم كلتفهم كأ رديت كره بولز خلنا جن كبقصون كحاسبولن كخول اللهم دكتور تافر حوي أبتي زحلف عمت فرعان زجبرنايو قال محتت قال حسابات تزاريب كنا نركب بزعبات هناتك سبيشاليتي بزعبة روماتولوجي حجي نعون كوسخلو زخ نجرات من تركب روماتولوجي كلا تسألنا انتهي صبو حتى روماتولوجي بتبرنيا صبو انت ذاكره سنة قرطمات كنبلو نخيل زقرات عطم حمات صنعت مالتيو زخاب بالروماتولوجيست كايد استفلالي عينت بكونكتيف تيشو ديزيز فلات بأوتو إمين ديزيز فلات ببعينتو زي تقالل زي ناي شواراتاتن ناي عصمتن ناي مقلط أطمياتاتن زي مسألة زي تقالل سبيشالتي كابزي ناي سنة قرطمات مو إلكا دي تقاس كايسي تدبزح قانينو زرقة انتايو كمي جيرنا نفلتو مدهانيتو انتاي خم تأززو له داركا ميتن اسران زخون ببعينتو ناي قرطمات حمامات كن اتي أزيو قانينو زرقة كابزي نعملت زي أوستي أرترايتس زبالالو كاتيلون زي روماتويد أرترايتس بحالالو كاب حدث كاب كلتا كاب ميتي أبسبات زرقة كاتيلون زي جاوت أرترايتس زبال بكريستال زمس يوريك أسيد السوون الله عندنا خاز أوستيوبوروس زبالون نا عزم مهمانة زبال نسوون بتعمل كمان سلازم بزعباز أوستيو أرترايتس انت تزاربنا تصبو كوين سمعني بتاع كومن سلازخنا عندما يفلني كابنا عيتو تحيزو سقاب عبيتي بفلا عندما نداو السكاخت كيت كلها أصلا بيوزاتك سبات كنقصا وصاي كلني أوستي أرترايتس كبهال كله مبزحتو وان اتي دتقعو نتي قرطم زبهال كارتيلج نسو اندارققه انداقطنه سلازمص عصم يزلاي كم زمزخون كا ندرسات فطر كتقصاص كلها بطعمي قنزا غبرلك سلازي عدو عل تخون مالتي بحاجو رودي ابزلوم سبات يرأيو قاليهم كأب بناي سبورت أسرار حب طعمي مقطعات يوم زتقوم خا ساتمون كجودو خليهم فوس قنزا ببعينة له حكيم كأزو زخل بتوسعون مقت مزوتار يتكميو مقت كتكمو خليهم أزو تيركا من قصص مستزوتر طعامي قوة تدع ترخبون محبس وتاتر اليوخا كتحبس تخيل كاز بلد مالتي زرع يحاولني زي حمام زي زي أوستي أرترايتس بال يحاولني يفصمو عندما معبله يزخيد بزح جزء بمصنعتي استرجاجت سجنا انت دع أزوت يركات كساس تدع هنكا نتوم شوادات سلة تنكرم من كساس تجبر تدع هنكا بخل نجار تدع هنكا كتدنا ويت خليها أمود داتا بز خمزي انت دع فتسيم كحت كساس زي تخيل كان بفلاي بركي سلة تقع نبركي تقع نقوله يتقع كومن تدع تقعو مقع عصم قبل عصم تدع خوي نجنا مطبحت تغيرو تاارجيت مغطاطمي اوتيكا حدش مغطاطمي كتوت وقت كلالك اذا تخولو ابزلو هاجر كغبر يقال صبوق اوتيت قالو سبات كنقصاصو تا كاليتي تقسكا روماتويد ارثرايتس يامو نسخه
تحت زيها كاليتن درجة دلها ببزحي مالتي مثلني حكي بزعب آخر خمي يروش فلت أمن تاي يدو قد بقلص روماتويد ارترايتس كبهال كله انت دا كالتيفكا تفليتو مو حكمنا ترايبكا في لابز وانزي بزح مقدي كتكالا خلو تخل عينة تمامي مالتي فوسوكا محويكوا تزيولو جن نخي كتسلسي كتقولو ويكا تطو كتبلو تخل عينة تمامي حجي روماتويد ارترايتس كبهال كله بتفوترو ازوم ناي صعدو واهيوتات زبهالو ابسونتنا زلو ناي مكلخال حيلي انصار بكتيريا انصار فيروس انصار انفكشن كغبري زبون حنسا اجن بزينبور مجدي اب كندي كومو طعامنت ነገር ዝገብሩ ባዕላቶም በጌጋ ነትሰውነቶም ተረዲኦም ነቲ ኣብዚ ሩማቶይድ አርትራይትስ ክንብል ከለና ንኣብነት ነቲ ናይ መገጣጠሚያ ዘሎ ሽፋን ሳይኖቪያል ዝበሃል ንዕኡ የጥቅሎ ካብ ዝተበገሰ ነድሪ ይፍጠር ጽሊ ኣብ ናሓድሕድ ነድሪ ይፍጠር ነድሪ ምስ ተፈጥረ ሕብጠት ኣሎ ምስ ዝመጽእ ቃንዛ ዘይባሃል ቃንዛ ንጎኽት ከለኻ ብጣዕሚ ዝጨባብጠካ ዳዊትን ክፍ ክልቲኡ ሲሜትሪካሊ ኻ ብክልቲኡ ወገን ይዘጥቃዕ እንደገና ኸዓ መንኩብ ከጥቃዕ ክእል ዘይ ኣፌክት ዘይገብሮ መገጣጠሚ የለን ንኩሉ ይዝትንክፍ እዚ ቀልጢፉ ተተፈሊጡ መድሃኒት ክርከቦ ይኽእል እዩ ተዛኣ ዘይኮይኑ ቅፅል ይኽእል እዩ ክዕንወካ ይኽእል እዩ ክምለሰሉ ኣብ ዘይክእል ደረጃ ኸዓ ዲፎርሚቲ ኢና ንብሎ ኣብ ኩሉ ሰውነትካ ክጨባብጠካ ይኽእል እዩ እንተ ደኣ ሕክምና ዘይገርካ ፖቴንሻሊ ብጣዕሚ ክዕንወካ ዝኽእል ሕማም እዩ ዓዲ ይኽእል ዝረኣኽዎም ሰባት ኣለዉ ኣብ ሃገርና ከምኡ ተጨቢጦም ሕክምና ስለዘይነበረ ማለት እዩ ስለዚ ክወፁ ይኽእሉ እዮም ኣብ ገዛዮም ዝውዕሉ ትቃሳስ ቃንዛ ኸዓ ዝኽበሃል ኣይከኣልን ስለዚ ሩማቶይድ አርትራይትስ እንተ ደኣ ተፈሊጡ ብፍላይ ኣብዚ ምዕቡል ሃገር ብዙሕ በብዓይነቱ ሕክምና ክወሰድ ይከኣል እዩ እንተ ደኣ ኣድላዪ ኮይኑ እውን ራጂ ኤምኣርኣይ ጌርካ ስጋብ ክንደይ ሓቢጡ ከም ዘሎ ተዓፃፅምትን እቲ መገጣጠሚያትን እቲ ኣብ ከባቢ ዘሎ ጨወዳትን ኩሉ ክትሪኦ ትኽእል ኢኻ ሩማቶይድ አርትራይትስ መገጣጠሚ ጥራይ ኣይኮነን እዚ ትንክፍ ውሽጣዊ ሕማማት እውን ክትንክፍ ይኽእል እዩ ሳምቡእ ክትንክፍ ይኽእል ዕንቲ ክትንክፍ ይኽእል ላልሽ ክትንክፍ ይኽእል ፀላም ከብዲ ክትንክፍ በብዓይነቱ ሕማማት ክትንክፍ ይኽእል ውሽጣዊ ሕማማት እውን ክትንክፍ ይኽእል እዩ በዚ ከምዚ ከዓ ሲስተሚክ ዲዚዝ ኢና ንብሎ ግን ኣብዚ ዘለና ግዜ ሕክምና ስለ ዘለዎ ጠቃምነት ኣለዎ እንተው ሓደ ኣንቲ ኢንፍላማተሪ ክትወስድ ትኽእል ኢኻ ኣብ ዓድና እውን ከይተረፈ ኣብ ልዕሊ እቲ ሕክምና ከዓ ምንቅስቓስ ከድሊ እዩ ፊዚካል ኤክሰርሳይዝ ቀጻሊ ስነ ኣእምራዊ ምድላውን ከድሊ እዩ ክስዕርየ ዝብል ናይ ስነ ኣእምራዊ ምድላው ከድሊ እዩ ካልእ እውን ሙቐት መሃብ ጠቃምነት ኣለዎ ሂት ፓክስ ሓደ ግዜ ዝከረኒ ኣነ ባፅዕ ማለት እዩ ሓንቲ ብሩማቶይድ አርትራይትስ ዝሓመመት ሰበይቲ እያ ካብ ወፃኢ ካብ ጀርመን ዓመት እንዳመፀት ኣብቲ ኣብ ባፅዕ ዘሎ ኣብ ጉርጉሱም ሑፃ ኣብኡ ትቕበር ማለት እዩ ሕጂ ኣጋጣሚ ኣብኡ ምስ ተራኸብና ኣብኡ ተቐቢራስ ክትወፅእ ከላ ከመይ ደኣ ዝሰማማዓክ ማለት ድዩ ዝምቕባል ኢላ እዎ ኣነ ሩማቶይድ አርትራይትስ ዝበሃል ሕማም ኣለኒ ኣብ ዓዲ ጀርመን ከዓ ከምዚ ዓይነት መድሃኒት መራፍእ ከይተረፈ ይህቡን ኢላ ኩሎም እቶም ዝባዕበሉ መድሃኒት ጠቂሳቶም ግን እንታይ መስለካ ኣነ ኣብዛ ዓድና መፅየ ይቕበር እሞ ኣብ ዓመት 10 መዓልቲ 2 ሰሙን ተቐቢረ እንተ ደኣ ኸይደ ኩሉ ሰውነተይ ይፈታታዕ ብጣዕሚ ከዓ ጠቃሚ ረኺበሉ ኢላኒ ምናልባት እዚ ክፅናዕ ዝግባእ እዩ ዝበለቶ ማለት እዩ ምናልባት ምስቲ ፍቱን ዝኾነ ሕክምናዊ ብፍላይ በዚ ሕጂ ማዕቢልዎ ዘሎ ዳርጋ 10 ዝኾኑ በብዓይነቱ ባዮሎጂካል ዝበሃሉ መድሃኒታት ኣለዉ ነዚ ነገር እዚ ክጠቕሙ ዝኽእሉ ምስኡ ምናልባት ኮራር ግን ተወሳኺ ኣብ ዓድና ምናልባት ከምኡ ይጠቅም እንተ ደኣ ኮይኑ ወፂኦም ወሪዶም ኣብ ባሕሪ ከምኡ ተቐቢሮም ክፈታታሕ እንተ ደኣ ክኢሉ እቲ ደም ከዓ ናብ ኩሉ ቦታ ክኸይድ ይኽእል እሞ ነቲ ኢንፍላሜሽን ክንክዮ ይኽእል እዩ ድሓር ብሳልሳይ ደረጃ ደቕመጥካ እታ ሪቕ እያ እታ ጋውት ሓቀይ ብክሪስታል መፅእ ኢልካ ዶ ትኽክል ንሳ ኸመይ እያ መን እዩ ብጋውት ዝጥቃዕ ዝብል ሕቶ ክመፅእ ይኽእል እንድዩ መብዛሕትኦም ደቂ ተባዕትዮ ከም ዝበልክዎ ግን ማንም ሰብ ክጥቃዕ ይከኣል እዩ ኣብዝሓ ግን ልዕሊ 40 ዓመት ዘለው ኣሰብኡት ጥቃዕ ከኣል እዩ
كتقعون كلها أتي زتقعون كفل أكلات عبايتو نايجري نساب بحندبت أتي بوز مسك كنزا كريستالس أبو مستوهلولو زمسك كتور كنزا عبايتو تنكف عندنا أجري زلو مقطعات أميات بركي قنبو إيد كورنا عيد زيتم فوق أكلات الله بفلا أنت دا قبوء حكمناوي مكتتال تزي تقرلو قلت في زتقع رقب حلفو كلاليتي تنكفيو اتيوريك أسيد بهالكريستال أكل ندات خمرة حبتت تكبر خلي كلتي عنه كتسيلون لبي شامبو قطاتنا لب خيتر فيتو كفاي سلازي إذا قاوت بهال بفلا كأ مستي ميتابوليك سيندروم زبال أبت حفشاوي خنزارب كل الناس جلسنا تحاوي سخمت خلي شكوري عبزلو وسب دم بزحي عبزلو وسب كبدت ميزان عبزلو وسب بتاعتها تلاقي متصمو عمرنا يسوون كحتر خلي سلازي حدقني حمامي مبزحتو حليفو ترايك عن زاجيرو يقد فكا سلاز مسلكا دحاني نابل كاشلل زبال حماميو ግን ሸለል ክባል አይግቦን ስለዚህ እቲ ምልክታቱ እዚ ኮይኑ ቀልጢፉ ናብ ሓኪም እንተ ዳ ኮይኑ እቲ ሓኪም መርመራታት ገይሩ ቀልጢፉ ክፈልጦ خلي ንኣብነት ደም መርመራ ጌርካ ክንደ ዓቐና ዩሪክ አሲድ ከም ዘለካ ክፍለጥ ካሊዩ ብተወሳኺ ራጂ ሕዱር እንተ ዳ ኮይኑ ብራጂ ክትገብር ትኽእል ኢኻ ፈሳሲ ካብቲ ዝተኣከበ ኣብ ብርኪ ይኹን أب عكر يكون تدا فساسي كتركب كتوصل كيلكا بميكروسكوب وين نتوم كريستالس كتلون تخليها داونست مجبر بزح أتسجام يكونن بفلا بزح حجوان كا دوال إنرجي سيتي سكانز بالادو نتوم كريستالس بسكان بإمونوفلورسنس كتلون تخل سلازي داونست مجبر المفلاطو أتسجام يكونن تدا تفريطو خا كالتيف كحكمنا كجبر يكال كبيتسب نبيتسب كم حلالث يخيليو كله أيكونن كم حلال في خيليو نعمت أبوها وكربا بيتسب تدعيهم كم حلال في خيليو تقولوا تتعلم عليه نعوز بقى جسواجن استفعل علينا عينة مجبي نعمت يحسجع أزوت يركات مجب تدعون كا تقولوا له عليه نعسى استفعل عليه ناي بحري مجبتات كراستيشيان بلوم موسلس برونس أبزيهم زوستو شلفيش زلوم عينت مقبي زوتر سبات تدعوينهم مسو خا الكولاو مستي فلا بيرا زوتر تدعليهم كوينهم ازي كبقاو سخلي اتحما انت دا كبدت اليوم كوينهم ببزحي كوليسترول تدعليهم كوينهم از نغرات زي كبقاو سخلي حكمنا قلنا له انت دا قلطيفكا ناب حكيم كيدكا حكمنا كجبر يكاليو اتي زوسد مدهانيت بحكيم تأزيزو مستجمرخا نحلفت كوسر زلو مدهانيت قالي كتوزدو تقلالك انت دا تطوابيل كايو عندنا تحمام كقصليو وشطاو متقعتخا ببزح كقصلي معناتي سلازي اتا مدهانيت توسد كلتا عينت مدهانيتيو خون زخل تحاده نت اكيد اتاك مجمريا زتقعكا زلو نعو نمقصار نت ندري نمهدا زوسد مدهانيتات አለው ኮልቺስን ብሎ ናንስትሮይዳል አንቲ ኢንፍላማቶሪ ሜዲኬሽንስ ክወስድ ከኢልዩ ትሰብ ወይ ከዓ ኮርቲኮስቴሮይድስ ፕሬኒዞሎን ክወስድ ከኢልዩ እዚ ነቲ አታክ ንምህዳእ ተባሂሉ ዝውሰድ እዩ ንቐጻሊ ንኽትከላኸለሉ ግን እዚ አሎ ፒውርኖል ዝበሃል ድሕሪ ዝመፀውን ፊቢክሶስታት ዝበሃል አሎ መድሃኒት እዚታት ወሲድካ ቀጻሊ ነቲ ዩሪክ አሲድ ሌቨል ታሕቲ ቦታ ከተዕርፎ ትኽእል ኢኻ እቲ ታርጌት ጎል ዝበሃል 0.36 ሚሊሞል ፐር ሊትር እዩ ካብኡ ንታሕቲ እንተ ዳ ጌርካዮ ጋዊት ክትቃዓካ ይክእልን ስለዚ እዚ ተኽእሎታት ስለ ዘሎ ንጋዊት በዚ ከምዚ መገዲ ክትቃፀሉ ትኽእል ምስኡ ከዓ ለውጢ ኣብ መነባብሮ ከድልየካ እዩ ንኣብነት ኣልኮላዊ መስተ ዘይምዝውታር ሚዛን ብብዝሒ ትልካ ነቲ ሚዛንካ ምንካል ከድልዩ ኮሌስትሮል እንድሕር በዝሕልዩ ኮይኑ ነቲ ኮሌስትሮል ዝንክ መድሃኒት ዝተፈላለዩ ተመጣጠኒ ጥዑይ ምግቢ مزوتار شكراو زي كوني بزح شكر زي يقولوا مقبي مزوتار استفل عليه استمتعتنو هاي استفل عليه مقبي طعم مقبي ترات وسير كينكا بز خمزي نقاوت كنت قطعت ورا تخليها كابزن زبل كان سلسته
نلعلون حنساب السمعة osteoporosis كبهال يسمعي زي لمدة خون دلو كم تاي لعل osteoporosis كنبل كلنا معنقنا نا عصمي مهمانة زمهمنا عصمي بحال أزراربا زبخ عصمهم كتبلا تخليها بتعمي نداغنا نزمتي مبزحتو زرعه اب دحرنا يصقي عديتات بوست مينوبوزال نبلو ማለት ናይ ምውላድ ታሽሙ ሰቋርጸ ብድሕሪኡ ዝኽሰት ነገር እዩ ብፍላይ አዴታት ዘጥቃዕ ልዕሊ 55 ል30 ዓመት ማለት እዩ ቅድሚኡ ክመጽእ ይኽእል እዩ ግን መብዛሕትኡ ኣብዚ ከምዚ እዋን እዩ ዝመጽእ ኤስትሮጅን ዝበሃል ሆርሞን ምሰቋረጸ ብድሕሪኡ ዝመጽእ ሕጂ እዚ ነገር እዚ መብዛሕትኡ ኣይፍለጥን እዩ አዴታት ኣብነት ቃንዛ ናይ ሕቆይ ከጋጥመን ኸል ሕቆይ ክብላ ኸላይ መስበርቱን ከጋጥም ኸል እቲ ቁመቱን ክንክኽል ምክንያቱ ካብ መስበርት ተላዕለ እቲ ናይ ዓንዲ ሕቆይ ዘሎ ዓጽምታት ጠሰቕ ክብል ኸል እዚ ጥራይ ደይኮነ ካልእ መስበርቲ ኣብ ጎሎ ከጋጥም ኸል እዩ ከምኡውን ኣብዚ ጉንቦ ኢድ እውን ከጋጥም ኸል እዩ ስለዚ እዚ ኦስቲዮፖሮሲስ ዝበሃል ብዝተፈላለየ መገዲ ዓጻጽምቲ ናማህመነ ክሰባብረካ ዝኽእል ዓይነት ሕማም እዚ እውን እንተደኣ ሰባት ተፈሊጥሞ ሕክምና እንተደኣ ተገይሩሉ ክትከላኸሎ ትኽእል ማለት እዩ ከመይ ጌርካ ክፍለጥ ይከኣል እንተደኣ ተባሂሉ ቦን ደንሲቲ ተገይሩ እቲ ሌቨል ወይ ከዓ ደንሲቲ ናይ ተሕከም ስጋብ ክንደይ ማህሚንሎ ክትፈልጦ ትኽእል ኢኻ ብናይ WHO መገመቲ ካብ ጎደሎ ነጥቢ 2.5 ንታሕቲ ተደኣ ኮይኑ ኦስቲዮፖሮሲስ ኣለካ ማለት እዩ ቀልጢፍካ ክትፈልጦ ትኽእል ኢኻ እዚ መለክዕ እዚ ቦን ደንሲቲ ይበሃል ብኡ ክትፈልጦ ትኽእል ኢኻ ስለዚ እቲ ዓፅሚ እንዳማህመነ እዩ ዝኸይድ እንተደኣ እዚ ዓፅሚ እዚ ኣርኢና ንኣብነት እዚ ዓፅሚ እዚ ኮምፓክት እዩ ጥዑይ ዓፅሚ እዩ ሙሉእ እዩ ካልሲየም ኣለዎ ፎስፎረስ ኣለዎ ሙሉእ እዩ ዳርጋ ኣይስበርና ክትብሎ ትኽእል ኣብ ኦስቲዮፖሮሲስ ግን ከምዚ ዓይነት ይኸውን እዚ ከዓ ማህሚኑሎ ማለት እዩ ከምዚ ትሪኦ ዘለካ ብካልእ ኣገላልፃ እውን እዚ እንድሕር ርኢና እውን ተመሳሳሊ ትምህርቲ ኣለዎ በዚ ትሪኦ ዘለካ ኮምፓክት ድዩ ሙሉእ ዓፅሚ እዩ በዚ ተዳሪኻ ከዓ ኦስቲዮፖሮሲስ ዝበሃል ዓፅሚ እዩ ዳርጋ በኽቢኹሎ ካልሲየም የብሉን እዚ ክልካዕ ኽእል ብዛ አንተ ዝበልኮ ናይ ደንሲቲሜትሪ ጌርካ ክትልክዖ ትኽእል ኢኻ እዚ ነገር እዚ እንተደኣ ኣጋጢሙ ክትስበር ናይ ዘሎ ተኽእሎ ቀሊል እዩ ስለዚ ምናልባት ነዚ ዘበግሱ ከዓ ኣብ ውሽጣዊ ሕማማት ንኣብነት ናይ እዚ ታይሮይድ ዝበሃል ሕማም ክኸውን ይኽእል ሲሊያክ ዝበሃል ዲዚዝ ኣሎ እቲ መዓናጡኻ እንተደኣ ቀፃሊ ደገ ክትወፅእ ከለካ ከምዚ ውፃእ ዝገብረልካ ኮይኑ እሞ እቲ ካልሲየም ብግቡእ እንተደኣ ኣብዞርብ ዘይኮን ኮይኑ እዚ ቪታሚን ዲ ዝበሃል ዋሕዲ እንተደኣ ኣልዩ ኮይኑ ተመሳሳሊ ረቑሓታት ገሊኦም ሰባት እውን ሽጋራ ዘዘውትሩ ብዙሕ ዘይንቀሳቐሱ እንተደኣ ኮይኖም እውን እዚ ኩሉ ረቑሓታት ናብ ኦስቲዮፖሮሲስ ዘምርሕ እዩ ኣዴታት ምስ ዓበይ ከዓ ምርመራታት ዝግበር ኣሎ ከም ዝብል ናይ ዓንተወይ ናይ ፅንካ ክማን ዝግበር ፋስቲን ሜታቦሊክ ቦን ስታዲ ዝበሃል ኣሎ እቲ ዓፃፅምቲ ስጋብ ክንደይ ይስራሕ ኣሎ ስጋብ ክንደይ ከይጎድል ኣሎ ክትፈልጦ ትኽእል ብናይ ደም ምርመራ ጌርካ ማለት እዩ ክንደይ መጠን ናይ ካልሲየም ኣለካ ክንደይ መጠን ናይ ቪታሚን ዲ ኣለካ ካልኦት ናይ ታይሮይድ ኣብ ኖርማል ተኸይለካ ወይ ናይ ፓራታይሮይድ ከምዚ ዓይነት ሕማማት ናይ ፅክታት ናይ ውሽጣዊ ከምፅዎ ዝኽእሉ ተወሳኺ ሕማማት ኩሉ ስለ ዝኽእል እዚ ኩሉ መርመራ ተገይሩ ሓደ ሰብ ኦስቲዮፖሮሲስ ኣለዎ ዶ የሎ ክፍለጥ ይከኣል ብውሕዱ እዚ እንተደኣ ተፈሊጡ ተወሳኺ ካልሲየም ክትወስድ ከድልየካ እዩ ተወሳኺ ቪታሚን ዲ ቀፃሊ ክትወስድ ከድልየካ እዩ ምንቅስቃስ ከተዘውትር ከድልየካ እዩ ካብዚ ተወሳኺ ከዓ እንተደኣ ተረኺቡ በብዓይነቱ ሕክምናታት መድሓኒት ክወሃበካ ይኽእል እዩ ኣንቲ ሪዞርፕቲቭ ዝበሃሉ ወይ ኣብ ሰሙን ወይ እውን ኣብ ወርሒ ዝወሓጡ መድሓኒታት ኣለዉ ብፍላይ ኣብ ዝቐረባ ግዜ ዝተፈልጠ ከዓ ኢንጀክሽን ፕሮሊያ ዝበሃል ኣብ 6 ወርሒ ዝውጋእ መድሓኒት ኣሎ እዚ ኦስቲዮፖሮሲስ ንኸይቅፅል ዝኽልክል መድሓኒት እውን ኣሎ ማለት እዩ ስለዚ ግን ኣብ ቅድሚ ናብ ቆድ ምብፃሕካ ግን ከም ዝበልናዮ እንተደኣ ትንቀሳቐስ ኮይንካ
ኣዘውቲርካ ዝተመጣጠነ ምግቢ ትወስድ ተደኣ ኮንካ ካብ ሽጋራ ካብ መስተ እንተደኣ ትቁጠብ ኮንካ ብዙሕ ናይ ምክልኻል ዓቕሚ ክህልወካ ይኽእል ማለት እዩ ስለዚ ኦስቲዮፖሮሲስ ብፍላይ ኣብ ዓድና ብዙሕ ኣዝዩ ኮመን ኣይኮነን ምክንያቱ ሰብ ይንቀሳቐስ እዩ ኣብ ፀሓይ ከዓ ወፅዩ ተደኣ ፀሓይ ዘይወፅዩ ካብ ንኣሽቶኦም ከለዉ እኹል ፀሓይ ምሕር ዘይረኽቦም ቆልዑት ግን እዚ ሪከት ዝበሃል ሕማም እውን ምስኡ ዝመፅእ ዝኽሰት ሕማም እዩ ስለዚ ካብዚ ንክንከታተል ኣብ ዓድና ብፍላይ ፀሓይ ምፅላው ከድሊ እዩ ቀፃሊ ፀሓይ ምፅላው ከድሊ እዩ እንተደኣ ብዝተፈላለየ መገዲ ናብዚ ዓንተወይ ዝተጠቕሰ ናብ ቴምፐሬት ዞንስ ኣብ ዝሑል ቦታ ከይዱ ቪታሚን ዲ ዘይትረኽበሉ ብዙሕ ግዜ በረድ ኣብ ዝረኣየሉ ቦታታት እንተደኣ ከይዶም ግን ሰባት ተኸታታሊ ሕክምና ናይ ኦስቲዮፖሮሲስ ኣብ ቀረባ ሕክምና ከይዶም ክረኣዩ ከድሊ እዩ ማለት እዩ ዶክተር ታፈር ሓወይ ብዙሕ ኢንፎርሜሽን ዲኻ ይብካና ሕጂ ድማ ምናልባት ብተረፈት እዚኣስ እንተ ትውሰኽ ትብላ ነገር እንተላትካ ብዛዕባ ሮማቶሎጂ ብኣ ክንውዲ ኢና ፅቡቕ ሓደ ሕማም ኣሎ እዚ ብቋንቋ እንግሊዝኛ ፋይብሮማልጂያ ዝበሃል እንድዒ ብቋንቋ ትግርኛ ኣይረኸብኩሉን ዘለኹ ግን ፋይብሮማልጂያ ዝበሃል ብፍላይ ኣብዚ ዓዲ ምስ መፃኹ ኣብ ኣውስትራልያ ማለት እዩ ኣዝዩ ጉኑን ኮይኑ ረኽበዮ ግን ተመሊሰ ንድሕሪት ኣብ ዓድና እውን ለካ ነይሩ እዩ ዝበልክዎ ዓይነት ሕማም እዩ ኣመፃፅኡ ኣይፍለጥን እዩ ግን ሰባት ክመፁ ከለዉ ክገልፅዎ ከለዉ ኩሉ ሰውነተይ ይመናጭተኒ ኣካላተይ ይሕመኒ ሻቅሻቅ የብለኒ ሕማም ርእሲ ይገብረለይ ሕቆይ ከዓ ግዱፉ በቃ ሕቆይ ብጣዕሚ በቃ ዝኣስረኒ ይብሉ እንደገና ጋረይ ብርከይ ዝተረፈኒ ነገር የብለይን ይብሉ ሰባት ብዛዕባ ዝገልፁ ከለዉ ግን ንስኻ መርሚርካ መድሃኒት ክትብልካ መርመራታት ጌርካ ብደም መርመራ ክትበፅሖ ነገር ኣይኮነን ንሱ ዳያግኖሲስ ኦፍ ኤክስክሉዥን ኢና ንብሎ ብካልእ ነገር ክትሓዝ ስለ ዝኽእል መርመራታት ትገብር ኢኻ ምናልባት ምስ ሩማቶይድ ኣርትራይትስ ከይከውን ወይ እውን ምስ ሉፑስ ክመፅእ ስለ ዝኽእል መብዛሕትኡ እዋን ግን ዝመፅእ ብናይ ኣእምሮ ጭንቀት እዩ መዓስ ይጅምር ክፍለጥ ኣሸጋሪ እዩ ታሪክ ክትወስድ ኣለካ ወይ ዓብይ ሓደጋ ኣጋጢሙሎ ወይ ኣብ ቤተሰብ ሽግራ ክፍጠር ይከኣል እዩ ወይ መነባብሮ ፀገም ክኸትሎ ዝኽእል ጭንቀት ዘስዕቦ ነገር እዩ ኣብ ከምዚ ዓይነት ኩነታት እቲ ሰብ ሰውነቱ ብቃንዛ ይግለፅ ማለት እዩ ስለዚ ከምዚ ኢሎም ሰባት ይመፁና ብፍላይ ኣብዚ ምዕቡል ሃገር ካብ 2-4 ካብ 100 ዝኸውን ህዝቢ በዚ ነገር እዚ ይሳቀዩ መብዛሕትኦም ሓኻይም እውን ኣይፈልጥዎን እዮም ስለዚ ከዓ ናብ ሪማቶሎጂስ ሪፈር ተባሂሎም ይመፁ ማለት እዩ ስለዚ ፋይብሮማልጂያ ክበሃል ከሎ ኣመፃፅኡ ኣይፍለጥን እዩ ሕሱም ቃንዛ እዩ ዝገብር ንብዙሓት ሰባት እውን ይድርቶም እዩ ዝደለይዎ ንኸይገብሩ እንተደኣ ተፈሊጡ ግን ኣስጋኢ ሕማም ኣይኮነን እቲ ሰብ እንተደኣ ፈሊጥዎ ከምዘይስግእ ዕንወት ከምዘየምፅእ መገጣጠሚ ይኹን ካልእ ኣካላት ከምዘይትክፍ ተደኣ ፈሊጡ ብዙሕ ግዜ ነቲ ጭንቀት ብኸመይ መገዲ ክብድሆ ይኽእል እንደገና ከዓ ምስኡ ከዓ ምንቅስቃስ ነዚ ነገር እዚ ፍቱን መድሃኒት እዩ ቀፃሊ ምንቅስቃስ ተገርካ እቲ ደም ስለ ዝርጮ ነቲ ተኣኪቡ ዘሎ ላክቲክ ኣሲዶሲስ ዝበሃል ኣብ ቲሹ ዘሎ ንዕኡ ራዲካል ኦክሲጅን እናፈጠረ ክርሕቆ ስለ ዝኽእል ፅቡቅ ክስማዕካ ስለ ዝኽእል መብዛሕትኡ ብምንቅስቃስን ነቲ ስትረስ ዝገብረልካ ነገር ከዓ ፖዚቲቭ ኮንካ ምስ ትብዶ በዚ ከምዚ ፅቡቅ ክትነብር ትኽእል ኢኻ ማለት እዩ ግን ክትፈልጦ ክትክእል ኣለካ ካልእ ተወሳኺ ንኣሽቱ ዝበሃል ሕማማት ከም ተዓንተወይ ዝጠቐስክዎ ኮኔክቲቭ ቲሹ ዲዝ ዝበሃል ከም በዓል ሉፑስ ስክለደርማ ዝበሃል ኢዲዮፓቲክ ማዮሳይትስ ዝበሃል ናይ ጨወራታት ሕማም ኣሎ ምስ ሶራያስስ ዝተሓዝ ሶራያስስ ማለት ናይ ቆርበት ሕማም እዩ ኣብዚ ጎሎ ዓፅሚ ኣብ ርእሲ ኣብ ኩሉ ሰውነት ክመፅእ ዝኽእል ሶራያስስ ምስኡ ከዓ ናይ መገጣጠሚ ሕማም ሶሪያቲክ ኣርትራይትስ ዝበሃል ኣሎ ካልእ እውን አንክሎዚንግ ስፖንድላይትስ ሕማም ኣሎ በብዓይነቱ ሕማማት ኣሎ እዚ ሪማቶሎጂስ ፈሊጦም ሕክምና ከኣለዎ ስለዚ ዘይፍለጥ ውሑድ ዝመስል ክላዝስ ዝበሃል ነገር ከይተረፈ መብዛሕትኦም ናይ ሓፈሻዊ ሕክምና ሰብ ሞያ ናብ ሪማቶሎጂስ ሪፈር ገብሮ እሞ ንሕና ከዓ ብዝተኻእለ መጠን ፈሊጥና መብዛሕትኡ ከዓ መድሃኒት ንረኽበሉ ኢና
ስለዚህ ሰባት እዚ ነገር ዝፈሊጦም ብዝተቀላጠፈ መገዲ ናብ ሪማቶሎጂስት ሪፈር ክበሃሉ ክሓቱ ኣለዎም ኢለ ቅድም መፈቱ ደጋጊምካ ትብላ ዘለኻ ሲ መፍትሒኡ ምናልባት ኤክሰርሳይዝ ምግባር ምንቅስቃስ ሕጂ ሕምዎ ከሎ ሰብ እናቐንዘዎ ከሎስ ቀጻላይ ኤክሰርሳይዝ ምግባር ወይ ምንቅስቃስ ምግባር ሲ መድሃኒት ይኾናል እናሕመሞ ከሎ ذات حاجات كان حتوسي حدا جزين كونفرنس ناي يوروبيان ريماتولوجي ليج بلندن كيدن يرى مالك حجي درجة 15 شح ريماتولوجي تراي يكب ابتو انتي حجي حدا كابتن ريماتولوجيست نتي زغرب زنبره كاب امريكا زمص ساينتيست حتيتو كم زاز بل كان حتى حتيتو زاز سبزيا كان زالوا تمصني دخيمه خاطبل سلازي سي كمي قراد عمو نات قنزوت اكسرسايز كبرت بلا زل خاي لحتو حزس تايم تايت مدحنيتو تايت فوسو اكسرسايز يلو مو كمي قراد حمم اكسرسايز يلو دخي من دات بزلا اكسرسايز يلو እዚ ማለቱ ታይ መስለካ እቲ ኤክሰርሳይዝ ፉቱኒው ግን ክጅመር ከሎ ኣትሕት ታቢልካ ህድ ኢልካ ምጡን ዝኾነ ብዓቕምኻ ጀሚርካ دحر ببقرب تبزحو مالتي تي اكسرسايز بوحدي خاطي جمر جن قصال خونالو ديسيبلين تكبرالك قصال خونالو وحد جميركا قصالي ندابزحكايو مس تخيد شوي خاطي مكسب تروحولو نايتي اكسرسايز نا قدن كتقاس كدليكاي اما جمريا جن كانزوكا خمس خونه فريتكا ببقرب توسخ زخون مدحنيتات قالو اميتريبتلين زبال مدحنيت نعمنت سيمبالتا زبال مدحنيت بتاعم فوتنيو نز قنزا زنكي حيل زهبكا نأمرخاون زقيو مدحنيتات وانت توسخت له ግን ቀንዲ ፉትን ዝኾነ ኤክሰርሳይዝ ዶክተር ታፈር ሓወይ ከምዛ ዓይነት ቃለ ምሕትት ስለ ዝገበርና ካብ መጠን ላዕሊየ ከመስግነካ ዝደሊ ጊዜኻ ለይቲ ኮይኑሉ ሕጂ ብጣዕሚ ለይቲዩ ፅባሕ ንኮ ስራሕ ክትኣቱለካ ግን ከምዚ ኢልካ ፈቃደኛ ኮይንካ ንህዝብና ይጠቅም ኢልካ ሓሲብካ ጊዜኻ ስለ ዝሃብካ ብሓቂ ከመስግነካ ደስ ይብለኒ እሞ ድማ ናይ ሓቂ እግዚኣብሔር ኣምላኽ ይባርኽካ ናብራኻ ይባርኽ ደቅኻ ይባርኽልካ ብሽም ፍራይ ፕሮዳክሽንስ ነመስግነካ ኣነ እውን ዳንኤል ሓወይ ደጊማ ከመስግነካ ፈቱ ዝነበረና ኣዝዩ ምቁር ግዜ እዩ نوح تقعيز كا خمسيحنا زي بابا أستراليا كيف دخمكا كابوتا نامبوتا نبوزحت نبرخ تخوز الله حاوس لزغنكا نجزع بيهر بزي كما سكنو فوتو كابز زقبرنا يوك على محتتكا حزبنا تتقيمو تربيحو بهذا ما قدون نزنا قرزي خنا معولو اتصفو سي نعاون أملاح بارك آمين آمين thank you